ሰላም ክቡራ ተኸታተልቲ ዛራ ፍልጠት ንኣሜሪካ ዝቆጠዐ ታሪኻዊ ዑደት ፕረዚደንት ሶርያ ኣብ ሕቡራት ኢማራት ዓረብ ጀነራል ናይቲ ኣብ ኢንዶ ፓሲፊክ ዘሎ ሰራዊት ልፍንቲ ንቻይና ዘየዳግም መጠንቀቕታ ምቕራቡን ንእዋናዊ ምዕባልታት ርእሰ ሓያላን ዓለምን ዝደስስ መደብ ኣስዒብና ክነቐርብ ኢና። ክሳብ ፍጻመ ምሳና ክትፀንሑ ብኽብሪ ንዕድም። ኣቐዲሞም ንዩክሬን ኣለናል ኪሎም ኣብ ኩናት ድሕር ምሽማም እግሮም ክሕፅሩ ዝመረፁ ምዕራባውያን ኣብዚ እዋን ገሊኦም ንተውክቲ ገሊኦም ከዓ ጃኬት መከላኸሊ ጥይት ዋላ እኳ እንተለኣኹ ዩክሬን ኣብ ኢድ ሰራዊት ሩስያ ምውዳቓ ዘይተርፍ ምዃኑ ግን ኣየጠራጥርን። ካብ ዋና ከተማ ኬቭ ጀሚርካ ካልኦት ዓበይቲ ከተማታት እተሃገር ኣብ ውሽጢ ሰሙናት ዳርጋ ከም ዘይነበሩ እዮም ኮይኖም ዘለዉ። ሩስያ ንዩክሬን ክትወራ ዘገድዳ ሓደ ምኽንያት ኪዳን ሰሜን ኣትላንቲክ ኔቶ ነተን ኣቐዲመን ኣካል ሕብረት ሶቪየት ዝነበረ ሃገራት ኣብ ትሕቲኡ ድሕሪ ምእታው ንኸበባ ሩስያ ብዝለዓለ መልክዑ ክደፍኣሉ ብምውሳን ንመጠንቀቕታታ ናይ ቀረባ መዳውብቲ ሩስያ ዝኾነት ዩክሬን እውን ዕሽሽ ብምባል ኣባሉ ክገብራ ወስወስ ምባሉ ምዃኑ ክንከታተሎ ቀኒና ኢና። ብቐላስነትን ዓብ ፅልዋን ኣሜሪካ ዝምዘኑ ሃገራት ምዕራብ ንሩስያ ተኻቲኾም ናብዚ ዓለማዊ ቁልውላው ኣኸቲሉ ዘሎ ኩናት ከም ዘእተውዋ ብፍጹም ክእመኑ ዝደሊ ይኮኑን። ነዚ ስዒቡ ካልኦት ሃገራት እቲ ዞባ ኣባላት ኔቶ ናይ ምዃን መሰል ኣለና ብምባል ሕቶታት የለዓዕልሉ ኣብ ዘለዉ ህሞት ሩስያ ዝሓሰብ ክንኦ ቅድሚ ምግባር ክን ዝፅበየ ክን ሳዕቤን ዕጫ ዩክሬን ጠራዩ ክትብል ብቐጥታን ብተዘዋዋርን ግብረ መልስኻ ማብ ኣይተሓየበትን። ዋላ እኳ ምዕራባውያን ሃገራት ክሳብ ሕጂ ብዝተወሰነ ዓቕሚ ንመንግስቲ ዩክሬን ሓገዝ ወታደራዊ ንዋት እንተቕረቡ፣ ኣብ መወዳእታ ግን ኣብዚ ደማዊ ኩናት ከም ዝፅምበሩ ናይ ብዙሓት ግምት ኮይኑሎም ኮይኑ ግን ብኣሜሪካ፣ ጀርመን፣ ዓባይ ብሪጣንያ ዝምራሕ ሰራዊት ብቐጥታ ምስ ሩስያ ክዋጋእ ድሌት የብሉን። እንታይ ደኣ ኣብ ዩክሬን ተወሊዑ ዘሎ ኩናት ብተመሳሳሊ ናብ ፖላንድ እትርከበን ካልኦት ሃገራት ምስ ዝልሕም ምስ ሰራዊት ሩስያ ዝገጥም ልፍንታዊ ሓይሊ ከም ዝኾነ እዩ ዝግለጽ። ነዚ ስዒቡ ኔቶ ኣብዚ ሰሙን ኣብ ዘውፅኦ ጸብጻብ ኣብ ሓንቲ ካብ ኣባላት እቲ ሕብረት ዝኾነት ሃገር መጥቃዕቲ ምስ ዝፍጸም ኩለን ኣባላት ሃገራት ከም ዝተሃርማይ ዝሕሰብ። ስለዚ ሩስያ ንዩክሬን ሓሊፋ ምስትዋጋእ ቃል ኪዳን እቲ ሕብረት ብዕሊ ከም ዝትግበር ኣተሓሳሲብ እዩ። ከም ዝፍለጥ ኪዳን ሰሜን ኣትላንቲክ ኔቶ ሰራዊቱ ናብ ሰሜናዊ ክፋል ሩስያ ኣጸጊዕዎ ኣብ ዘሎ እዋን እዚ ኣሜሪካ እትመርሖ ኪዳን ኣስታት 30,000 ሰራዊት 220 ነፈርቲ ውግእ 50 መራኽብ ውግእ ዘጠቓለለ ኮል ኤንድ ሪስፖንስ ዝብል ስያመ ዝተዋህቦ ወታደራዊ ልምምድ ኣብ ኖርዌይ ከካይድ ቀኒ እዩ። በዚ መሰረት ሓንቲ ኤንቪ22ቢ ዝዓይነታ ወታደራዊት ነፋሪት ኣሜሪካ ኣብቲ ኣባላት ሃገራት ኪዳን ሰሜን ኣትላንቲክ ኔቶ ዘካይድኦ ዘለዋ ሓባራዊ ወታደራዊ ልምምድ ክትሳተፍ ድሕሪ ምጽናሕ ብዓርቢ ኣብ ኖርዌይ ወዲቓ ምሕምሻሻ ኣብ ዝሓለፈ መደብና ጠቒስናዮ ነርና ኢና። እታ ካብ ሰሜናዊ ዞባ ኖርዌይ ንሸንኽ ደቡብ ካብ ዝርከብ ከተማ ቦዶ ዝወደቐት ወታደራዊት ሄሊኮፕተር ብሰንኪ ዝነበረ ሕማቕ ኩነታት ኣየር ክትዓልብ ስለ ዘይከኣለት እያ ተሓምሽሻ። ሰራሕተኛታት ሂወት ኣድሕን ኖርዌይ ብናይ በረት ተሽከርከርቲ ተሓጊዞም ቀዳም ኣብ ሰዓታት ቅድሚ ቀትሪ ናብቲ ዝወደቐትሉ ቦታ ክበፅዑ ክኢሎም እዮም። ነዚ ስዒቡ ፖሊስ ናይቲ ዞባ ኣብ ዘውፅኦ መግለፂ ኣዝዩ ዝሕዝን እዩ ድሕር ምባል ኩሎም ኣብታ ሄሊኮፕተር ዝነበሩ ኣሜሪካውያን ዜጋታት ከም ዝሞቱ ብወግዒ ገሊጹሎም። ፕረዚደንት ሩስያ ቭላድሚር ፑቲን ነቲ ኣብቲ ከባቢ ዝካየድ ዘሎ ውግእ ኣመልኪቱ ኣብ ዝሃቦ መግለፂ እዚ ኩናት መጻኢ ትውልዲ ቀኒዑ ክኸይድ ዘኽእሎ ወሳኒ ግጥም ከም ዝኾነ ድሕር ምግላጽ ኣብ መጻኢ እንታይ ዓይነት መዛዝም ከም ዝህልዎ ፈጺሙ ኣይፍለጥኒ ብምባል መግለጺ ደምዲሙ። እቲ ዝገርም ምምሕዳር ኣሜሪካ ነቲ ኣብቲ ዞባ ተፈጢሩ ዘሎ ወጥሪ ካብ ምህዳእ ሓሊፉ ንተጻረርቲ ወገናት ኣጽዋርን ስንቅን ምቕባል ክቕጽል ምምራጹ እዩ። ኔቶ ብወገኑ ነቲ ኣብ ዶባት ሩስያ ዘጸግዖ ሰራዊት ተኸቲሉ ኣብ ዘውፅኦ መግለጺ ዝወሰዶ ስጉምቲ ክመጽእ ካብ ዝኽእል ዝበኣሰ ሓደጋ ንምክልኻል ኢሉ ምዃኑ ኣመኽኒሎ። ብዘይካዚ ኣብ ምብራቃዊ ዶባት ሩስያ ዝተኣኻኸብ ዘሎ ሰራዊት እዚ ኺዳን ብኸመዩ ነቲ ከይፍጠር ዝፍራሕ ወታደራዊ ክርፍስ ከህድኦ ዝኽእል ዝብል ሕቶታት ከለዓዕል ናይ ግድን ይኸውን። ንኣሜሪካ ዝቆጠዐ ታሪኻዊ ዑደት ፕረዚደንት ሶርያ ኣብ ሕቡራት ኢማራት ዓረብ። እታ ኣቐዲማ ንሃገራት ዓረብ ኣንጻር መንግስቲ ሩስያ ከለዓዕል የላ ተኣማሚና ዝጸንሐት ኣሜሪካ ፈጺማ ዘይተጸበየቶ ግብረ መልሲ ክጎንፋ ቐኒሎም። እዚ ዝኾነሉ ሃገራት ዓረብ ድሕሪ ረጊም መጋበርያ ኣሜሪካ ኣይኮናንየን ብምባል ብመንገዲ መራሕተን መርገጽን ከፍልጣ ብምጅማርን እዩ። ከም ውፅኢቱ ኣሜሪካ ሃገራት ዓረብ ምስ ሓይልታት ሩስያ ቻይናን ዝርከቦም ካልኦት ጸረ ምዕራባውያን ተሻሪኸን ዝባንን ሂበናኒ ክትብል ቁጣዓ ገሊጻ ኣላ። ምስዚ ጉዳይ ብዝተኣሳሰር ኣብዚ ሰሙን ንኣሜሪካ ዘይተጸበየተ ነውፂ ገጢምዋ። ፕረዚደንት ናይታ ብውግእ ሓድሕድ ፍጹም ዝዓነወት ሃገር ሶርያ ባሻር ኣልኣሳድ ድሕሪ 11 ዓመታት ንፈለማ እዋን ናብ ሃገራት ዓረብ ዝቐንዐ ምብጻሕ ኣካይድሎም። እዚ ብዓርቢ ናብ ሕቡራት ኢማራት ዓረብ ዝገሸ ፕረዚደንት ምስቶም ምስ ሃገር ሶርያ ሓርፋ ፍርክብ ዘለዎም ሰበስልጣን መንግስትን ኣመሓደርትን ተራኺቡ ብዛዕባ ክልተኣዊ ምምሕያሽ ዝምድና ሃገሩን ዓረብን ከም ዘተየ ይንገረሉ። በዚ መሰረት ኢማራት ዓረብ ምስ ሶርያ ተቋሪፁ ዝፀንሐ ዝምድና ናብ ንቡር ክትመልስ ምድለያ ዘመላኽት ከም ዝኾነ እዮም ተንተንቲ ናይቲ ዞባ ዝጠቕሱም።
ነዚ ሲዒቡ እታ ኣብ ምሕማስ ሶርያ ቀንዲ ተዋሳኢት ኮይና ፅንሐት ኣሜሪካ ኣዝዩ ዘሕርቕ ክትብል ርክብ ዘን ሃገራት ከም ዝፀየነቶ ኣይሓብአትን ሓደ ካብቶም ፕረዚደንት ባሻር ኣልኣሳድ ዝረኽቦም መራሕቲ ኢማራት ዓረብ እቲ ኣብ ቀረባ መዓልታት ብተደጋጋሚ ስሙ ክላዓል ፀንሐ ቢልዮነር ኣመሓዳር ዱባይ ሼክ መሓመድ ኣልማክቱም እዩ ብዘይካዚ ባሻር ኣልኣሳድ ናብ ርእሰ ከተማ ዱባይ ዝኾነት ኣቡዶቢ ተጓዒዙ ምስ ወራስ ዓራት ሼክ መሓመድ ቢን ዛይድ ኣልናህያን ከም ዝተዘራረበ እውን ሃገራዊ ቴሌቭዥን ኢማራት ብወግዒ ገሊጻላ ብተወሳኺ መራሕቲ ኢማራት ሶርያ ዓንዲ ሕቁ ፀጥታ ሃገራት ዓረብ ከም ዝኾነት ድሕሪ ምግላፅ ነቲ ኣቐዲሙ ሓርፊፉ ዝፀንሐ ናይ ምትሕጋዝ መንፈስ ዳግም ክሕድሱ ቅርባት ምህላዎም ኣረጋጊፆም ኣለዉ ኣብቲ ዝተገብረ ክልተኣዊ ርክብ መራሕቲ ኢማራት ዓረብ ንዳግሚ ህንፀት ሶርያ ኣብ ዝሕግዝ ፖለቲካውን ሰብኣውን ሓገዝ ኣብ ምሕያል ቁጠባውን ንግዲ ክልቲአን ሃገራት እዮም ዘትዮም ድሕሪ እቲ ኣብ 2011 ተወሊዑ ሂወት 350,000 ዜጋታት ዝቐዘፈን ሚልዮናት ዘመዛበለን ውግእ ሓድሕድ ሶርያ ኣልኣሳድ መገሻታቱ ናብተን ወታደራዊ ሓገዝ ዝገበራሉ ሩስያን ኢራንን ጥራሕ ተደሪቱ ፀኒሑ ኣሜሪካ ኣሻቂልን ብምባል ንዝኾነነቶ መገሻዝ ፕረዚደንት ብመንገዲ ዋህቢ ቃል ሚኒስተር ጉዳያት ወፃኢ ነድ ፕራይስ ኣብ ዘውፃቶ መግለፂ ምስ ኣሳድ ርክብ ክገብራ ዝደለየ ሃገራት ኣቐዲመን እቲ ስርዓት ኣብ ልዕሊ በርጌ ሶርያውያን ዝፈፀሞ ግፍዒ ንድሕሪ ተመሊሰን ክዝክራ ኣተሓሳሲባላ ከም ዝፍለጥ ውግእ ሓድሕድ ሶርያ ምስ ተወልዐ ኢማራት ዓረቡን ከም መሻርክቲ ኣሜሪካ ንስርዓት ኣሳድ ከኣልዩ ዝንቀሳቐሱ ዕጡቃት ትሕግዝ ምንባር ኣይልሰዓን ኮይኑ ግን ካብ ቀረባ እዋናት ጀሚሩ ርክብ ክልቲአን ሃገራት ዳግም ሂወት ብምዝራእ ምምሕያሽ ከርኢ ጀሚሩሎም ብተወሳኺ ነቲ ካብ መንግስቲ ኣሜሪካ ዝቐርብ ዘሎ ተቃውሞ ንጎኒ ብምግዳፍ ሶርያ ናብ ሃገራት ዓረብ ናይ ምምላስ ድሌታ ክደፍ ኣሉ ፀኒሐያ ብ2018 ሕቡራት ኢማራት ዓረብ ኣብ ርእሰ ከተማ ደማስቆ ኤምባሲኣ ደጊማ ምኽፋታን ኣብ ወርሒ ሕዳር 2021 ዲፕሎማሰኛታታ ናብ ሶርያ ምልኣኻን ከም ኣውንታዊ ምዕባለ ዝምድንአን ክግለፅ ፀኒሕ እዩ ጀነራል ናይቲ ኣብ ኢንዶ ፓሲፊክ ዘሎ ሰራዊት ልፍንቲ ንቻይና ዘየዳግም መጠንቀቕቲ ኣቕሪቡ ቻይና ነቲ ወታደራት ሩስያ ኣብ ዩክሬን ዝወስድዎ ዘለዉ ዘየዳግም ትምህርቲ ተረዲኣ ሰራዊታ ኣብ ልዕሊ ታይዋን ወይ ኣብ ካልእ ሃገር ክፍንዎ ንዝውጥን መጥቃዕቲ ከውርዶም ዝኽእል ሓደጋታት እውን ኣብ ግምት ከተእትዎ ከም ዝግባእ ኣዛዛ ሓይሊ ፓሲፊክ ኣብ ዝሰሙን ገሊጹሎም ነቲ ኣብ ኢንዶ ፓሲፊክ ዝርከብ ሓይልታት ኣየር ልፍንታዊ ሰራዊት ዝመርሕ ዘሎ ጀነራል ከነት ዊልስባክ ከም ዝበሎ ሰራዊት ሓርነት ህዝቢ ቻይና ምስቲ ሰራዊት ሩስያ ኣብ ዩክሬን ዘወረዶ መጥቃዕትን ዝመሳሰል ዘይምኽኒታዊ መጥቃዕቲ ኣብ ልዕሊ ደሴት ታይዋን እንተደኣ ኸፊቱ ንመንግስቲ ቤጂን ዓፀፌታ ወታደራዊ ምላሽ ከም ዝህቡ ኣጠንቂቑሎም መንግስቲ ቻይና ካብ ግዝኣተ ሕግን ኣህጉራዊ ስርዓትን ወፃኢ ብተደጋጋሚ ክለ ኣየር ጎርባብቲ ሃገራት ብምጥሓስ ይኽሰስ እዩ እቲ ጀነራል ድማ ወሲኹ ኣብዚ ቻይና ክትመሃሮ ዘለዋ ናይ መጀመርያ ነጥቢ ኣህጉራዊ ሓድነት ንሩስያ ኣብ ምቕፃዕን ንዩክሬን ድማ ነቲ ገጢምዋ ዘሎ ወራር ምላሽ ኣብ ምሃብ ዝገብሮ ዘሎ ደገፍ ኣፅዋር ብዝግባእ ክትርዳእ ከም ዘለዋ ኣዘኻኺሩሎም እንተዘይኮይኑ ቻይና ኣብ ልዕሊ ጎርባብታ ብዘይ ምኽንያት መጥቃዕቲ ምስ ትፍኑ ኣንጻር ሩስያ ምስዝግበር ዘሎ ምንቅስቓሳት ምናልባት እውን ዝዘያየደ ተሪር ግብረ መልሲ ከም ዝፅበያዩ ዘጠንቅቕ በዚ መሰረት ልክዕ ከምቲ ኣብ ዩክሬን ዝግበር ዘሎ ውግእ ሰራዊት ቻይና ኣብ ልዕሊ ታይዋን ዝገብሮ ዝኾነ ይኹን ወታደራዊ ስጉምቲ ኣዝዩ ኣፀጋምን በቲ ዝወፀ መደብ ዘይክኸይድን ከም ዝኽእል ክግንዘቡ ኣለዎም ይብል ብተወሳኺ ጎርባብቲ ቻይና ዘለውን ጂኦግራፋዊ ኣቀማምጣ ክትዋገእሉ ኣፀጋሚ ኣኽራናት ዝበዝሖ ቦታታት ስለ ዝኾነ ወራር ምምራሕን ወታደራዊ ሸውቶታት ምውቃዕን ኣዝዩ ኣሸጋሪ እዩ እዚ ድማ ንውጥናት ቻይና በዳህ ዝገብሮ ምዃኑ ክስሓት ኣይግብኦን ብምባል ትንቢታዊ ትንተናህ ይብሎም ሩስያ ኣብቲ ተካይዶ ዘላ ኩናት ብሂወ ዜጋታታ ከቢድ ዋጋ ትኸፍል ከም ዘላ ድሕሪ ምግላፅ ቻይና እውን ብተመሳሳሊ ነዚ ክተቕልበሉ መኺሩሎም ከነት ዊልስባኽ ምምሕዳር ቤጅን ነቲ ኣቐዲሙ ሒዝዎ ዘሎ ሓደ ቕናት ሓደ መንገዲ ዝብል ናይ ትሕቲ ቅርፂ ተበግሶ ዘቀላጥፍን ንደኻታት ሃገራት ናብቲ ውዕል ንኽኣትዋ ዘገድድ ናይ ልቓ ሓገዝን ብምጭፍላቕ ዲሞክራሲ ኣብ ሆንግ ኮንግ ከምኡውን ነቲ ኣብ ባሕሪ ደቡብ ቻይናን ምብራቃዊ ቻይናን ዘሎ ቦታታት ምቁፅፃር ዘጠቓልል ሕማቕ ምንቅስቓሳት ኣተኩሮ ገይሩ ይነጥፍ ከም ዘሎ ይኸስስ እዚ በዓል 4 ፅራ ኣሜሪካዊ ጀነራል ከም ዝበሎ ኣብ ፓሲፊክ ዝርከቡ ወታደራት ሕቡራት መንግስታት ኣሜሪካ ኣተኩሮ ህዝቢ ዓለም ናብ ዩክሬን ኣቕኒዕሉ ብዘሎ እዋን ቻይና ነዚ ኣጋጣሚ ተጠቒማ እስትራቴጂካዊ ረብሓታታ ከተውሕስ ከም ትፅዕር ብምግላፅ ንነፍሲ ወከፍ ንጥፈታት ዝሃገር ተጠንቂቕና ንከታተላለና ኢሉሎም ብተወሳኺ ኣቐዲሞም ወታደራዊ ስጉምቲ ከይወስዱ ንቻይናን ሰሜን ኮርያን ተጠንቂቖም ብናይ ስለያ ማሕውራት ይከታትልዎም ከም ዘለዉ እውን ሓቢሩሎም እዚ ዝኾነሉ ኣብ ቀረባ ሰሙናት ሰሜን ኮርያ ናይ ሚሳይል ፈተነታት ከተካይድ ከላ ቻይና ብወገና 9 ወታደራዊ ነፈርቲ ውግእ ናብቲ ኣብ ታይዋን ዝርከብ ናይ ኣየር መከላኸሊ ዞባ ጥሒሰን ከም ዝኣትዋ ድሕሪ ምግባራ እዩ ብዘይካዚ ወታደራዊ መጥቃዕቲ ሩስያ ነቲ ኔቶ ኣቐዲሙ ዝኣተዎ ኪዳን ከም ዘደልደሎን
ኣብ ታይዋን ዝወርድ መጥቃዕት እውን ኣብ ሃገራት ኤስያ ተማሳሊ ፅልዋ ከም ዘሕድርን ከዝተውዕሎ ከም ዝግባእ እዩ ከነት ዊልስ ባኽ ዝገልጽ። ነቲ ምምሕዳር ዋሽንግተን ከም ኔቶ ዝኣመሰለ ናይ ፓስፊክ ኪዳን ካህንፅ ይፅዕር ከም ዘሎ ዝገልጽ ናይ ቻይና ጥርዓን ከም ሓቂ ከምኡ ዓይነት ስጉምቲ ኣይወሰድናን እንተገበርናዮ እውን ኣብ ውሽጢ ዞባ ፓስፊክ ብዘይ ምኽንያት ዝወርድ መጥቃዕቲ ሃገራት እቲ ከባቢ ብጥምረት ዝፃረራሉ ሓድነት ንምፍጣር ዝዓለመ ይኸውን ብምባል እኳ ንጥርዓን ቻይና እንተነፀገ ኣብ ልዕሊ ታይዋን ወራር ምስ ዘጋጥም ዘይወግዓዊ ኪዳን ፓስፊክ ኔቶ ምምስራቱ ኣይተርፎን እዩ ብምባል ኣብ ልዕሊ ቻይና ተፅዕኖ ክሕድር ፈቲኑሎም። ሰራዊት ቻይና ኣብዚ እዋን ምስቶም ኣብ ኤስያ ዘለዉ ወታደራት ሩስያ ብዓበይቲ ነፈርቲ ውግእ እተሰኒ ሓለዋ የካይድ እዮም። ኮይኑ ግን ኣብ ዝተፈላለዩ መድያት ነዞም ክልተ ሓይልታት ዘየሰማምዑ ነጥብታት ክፍጠሩ እውን ፀኒሖም እዮም። ንምሳሌ ኣብ እዋን በረራ ቻይና መሪሕ ተራ ከም ዘለዋ ከተርኢ ድሌት ክህልዋ እንከሎ ሩስያውያን እውን ተመሳሳሊ ስምዒት ኣለዎም። እዚ ድማ ነዘን ክልተ ርእሰ ሓያላን ዝኾነ ሃገራት ዘሰማምዕ ከም ዘይኮነ ይግለጽ። ብኣንጻሩ ግን ሕቡራት መንግስታት ኣሜሪካ እትመርሖ ሓይሊ ኣየር ፓስፊክ ምስ ወታደራት ደቡብ ኮርያ፣ ጃፓን፣ ኣውስትራልያ ከምኡውን ምስ ሓያሎ ካልኦት ዞባታት ሓቢሮም ወታደራዊ ስርሒታት ይገብሩ እዮም። በዚ መሰረት ቻይና እትፈጥሮ ፅልዋ እናወስኸ ኣብ ዝኸደሉ ዘሎ ግዜ ግጭት ምስ ዝፍጠር ነፈርቲ ውግእ ፓስፊክ ብሓባር ከዓያ ትፅቢት ይግበረለን። ኣብ መወዳእታ ጀነራል ዊልስባኽ ከም ዝገለጾ ሓይሊ ኣየር ፓስፊክ ነቲ ቻይና ኣብ ታይዋን ከተውርዶ እትኽእል መጥቃዕቲ ደው ንምባል ወትሩ ኣብ ተጠንቀቕ ከም ዘሎ ምግላጹ ቻይና ኣብ ልዕሊ ዝኺዳን ትኹረት ክትገብር ዝቕስብ እዩ። ዝኸበርኩም ዛራውያን መደባት ናይዚ ቻነል ንኸዓብን ድሌታትኩም ንኸነማልእን ናትኩም ርእቶ ኾነ ነቐፌታ ስለ ዘገድሰና ሓሳብኩም ኣካፍሉና። ብነቕርበልኩም መደባት እንተደኣ ዓጊብኩም ላይክ ብምግባር ብተወሳኺ እውን ናይ ወትሩ ቤተሰብ ተኸታታሊ ዛራይ መደባትና ንምዃንን ንእንዝርግሑ ሓደሽቲ መደባት ተኻፈልቲ ንኽትኮኑን ሳብስክራይብ ክትገብሩ ናይ ሓበሬታ ደወል ኖቲፊኬሽን ክትጥውቁን ብኽብሪ ንዕድመኩም። ካልእ ክዳሉ እትደልይዎ መደብ እንተሃልዩ ድማ ፀሓፉልና ከነቕርበልኩም ድልዋት ኢና። ኣብ ቀጻሊ ብኻልእ መደባት ክሳብ ንራኸብ ሰላም።